ሽበን። ሰላም ሰላም ክቡራት ተኸታተልትና፣ ክቡራንን ክቡራትን ተኸታተልትና ሽበን ኢንተርቴይንመንት፣ ከመይ ቀኒኹም? መጀመርታ ቅድሚ መደብና ምድላው ላይክ፣ ሸር፣ ሳብስክራይብ ኤንድ ኮመንት ክትገብሩልና ተስፋ ንገብር። ዓወተይ። ክቡራት ተኸታተልትና፣ ከመይ ርሑስ ኣውደ ዓመትን ዳግማይ ትንሳኤን እንዳበልና፣ እዞም ኣብ ቅድሜና ትርእይዎም ዘለኹም ውልዶ ስነ ጥበባውያን ሎሚ ፍልይ ዝበለ መደብ ንዓኹም የዛንው፣ ከምኡ እውን ገለ ኣንክሮ ናይ ፊልሚ ክህልወኩም ወይ ኣረዳድኣኹም የዕቢ ዝበልናዮ ፍሉይ መደብ ሒዝናልኩም መፂና ኣለና። ሕራይ እምበኣር ናይ ሎሚ መደብና ፍልይ ዝበለ ክኸውን እዩ። እዞም ኣብ ቅድሜና ትርእይዎም ዘለኹም ተወዳደርቲ ዕዱማት ማለት እዩ። ውልዶ ስነ ጥበባውያን ኣብ ናይ መድረኽ ተዋስኦ ብብዝሒ ዝነጥፉ እዮም። ሕጂ ድማ ኣብ ናይ መድረኽ ድራማ ዘጋጥመካ ሓቀኛ ህይወት ወይ ከዓ ህያው ፊልም ማለት፣ ድራማ ማለት እዩ። ብኸመይ ጌርካ ከም ዝስራሕን ኣሰራርሕኡ ዝምልከት ወይ ከዓ ኣብ መንጎ ነቲ ናይ መድረኽ ድራማን ፊልምን ዘሎ ፍልልይ ብመልክዕ ስራሕን ብክልሰ ሓሳብን ክነፅሩልና ክፍትኑ እዮም። መጀመርታ እንቋዕ ብሰላም መጻኹም ናብ ስቱዲዮና እሞ ኩልኹም። ሕራይ፣ ኤስሮም፣ መጀመርያ ንተዓዘብትና ምስ ነብስኻ ተላልዮም። ኣነ ሽመይ ኤስሮም የማነ እበሃል። ዝነጥፈሉ ዓውዲ ድማ ድራማ እዩ። ኣብዚ ነዛ መድረኽ ድማ ይበቅዕ ዝበልናዮ ሓሳባት ሒዝና መፂና ኣለና። ውሳነ ድማ ናብ ተዓዘብቲ ንገድፎ። ሕራይ ኤስሮም፣ ከም ዝርእየካ ዘለኹ ንእሽተይ ኢኻ። ናብ ጥበብ መዓስ ተጸንቢርካ? ናብ ስነ ጥበብ ካብ ሻምናይ ክፍሊ፣ ታሽዓይ ክፍሊ ዳርጋ ሃይስኩል ዝኣተናሉ። እዋ። ሽዑ ኢና ዳርጋ ጀሚርና። ሕጂ ድማ ኣብዚ ዓመት 2025፣ 26 ድማ ምስ መምህር ኤፍሬም ካሕሳይ ወዲ ኻዳ ተመሪቕና ወዲእና ማለት እዩ። ኦኬ፣ ሕጂ ከምዚ ኣብ ደገ እኳ ንእሽተይ ናትካ ክዕልል ክሰምዕ ጸኒሐ። ሞኖሎግ ተዓዊትካ ነይርካ። ኣብ ክንደይ ዓመተ ምህረት ኢኻ ተዓዊትካ ነይርካ? ከመይ ነይሩ እቲ ውድድር? እዛ ናይ ሕጂ ናይ 2025፣ 26 ምስ ኤፍሬም ካሕሳይ ዝተማሃርናያ እሳ እያ ነይራ። እቲ ውድድር ብጣዕሚ ጥዑም እዩ፣ ግን ኣዝዩ ዓቕሚ ሓተካ እዩ። ማለት ኣዝዮም ንፉዓት ተኣሽሙ ተወዳደርቲ እዮም። ብሓፈሻ ስልጠና ከዓ ኣዝዩ ጽቡቕ ስለ ዝኾነ ኣዝዮም ሓያላትን ንፉዓትን ተወዳደርቲ ስለ ዘለዉ ምስኦም ንክትወዳደር ዓቢ ብቕዓት እዩ ዝሓተካ። እሱ ፈቲና ከዓ ተዓዊትና ማለት እዩ። ኦኬ፣ ኤስሮም፣ ሕጂ ንውድድር ኢና መፂና ዘለና ናይ መድረኽ ድራማ። ከመይ ተዳሊኻ ኣለኻ? ተዳልየ ይብል እየ። ማለተይሲ ንተዓዘብቲስ ይበቂዕ እዩ፣ ንዖም የዕግቦም እዩ ዝበለ ሓሳባትሲ ሒዝና መፂና ኣለና ምስ ቤቱ። ክቡራት ተኸታተልትና፣ ከም እትርእይዎ ዘለኹም፣ ሕጂ ምስ ነብሶም ስፍሕ ዝበለ ሌላ ጌርና፣ ብድሕሪኡ ድማ ናብቲ ገለገለ ሕቶታት ሓቲትና ናብቶም ሰሪዕና ዘለና ዝቕፅል ውድድራት ናብኡ ኢና ክንኣቱ። ክቡራት ተኸታተልትና፣ እዚ ውድድር እዚ ደያንኡ ባዕልኹም ኢኹም። እዚ ብተዓዘብቲ ዝፍረድ፣ እቶም ዝበለጹ ትብልዎም ድምፂ ብምሃብ ባዕልኹም ትፈርድዎም ስልጣን ናባኹም እዩ። ዝኸበርኩም ተኸታተልትና፣ ኣብ ቦታ ኮመንት ከዓ ርእይቶታትኩም ክተስፍሩልና ብትሕትና ንሓትት። ሼር፣ ላይክ፣ ሰብስክራይብ ኤንድ ኮመንት ከዓ ኣይትረስዑና። ሕጂ እውን ሓንቲ ተወዳዳሪት ናባኹም ሌላ ክንገብር ኢና። ሳሪተይ፣ መጀመርታ ምስ ተዓዘብቲ ምሉእ ሽምኪ፣ ትነጥፍሉ ሞያ ኣጉልሕ ኣብሊ ይኹን። ሽመይ ሳሮን ክፍለ በሃል፣ ብራኬብ ዝፍለጥ። ዝነጥፈሉ ሞያ ከዓ ተዋስኦ። ጓል ክንደይ ዓመት ከለኺ ጀሚርኪ እዚ ሞያ እዚ? እዋይ፣ ተማሃሪት ሓምሻይ ክፍሊ ገለ ከለኹ ጉጅለ ባህሊ ምስ ንኡስ ዞባ ገጀረት። ዘማሪት ነይርኪ ማለት እዩ። ቀያሕቲ ዕምባባ። እዋ፣ ከመይ ኣብዚ ዳርጋ ናይ ክንደይ ዓመት ተመክሮ ኣለክሞ? እዋይ፣ እወ። ማስ ኣብቲ ኣርት ካብታት? እወ፣ ካብ ሓምሻይ ክፍሊ ምስ ጀመርናዮ እንድሕር ኮይኑስ ክንደይ ድኸውን ነሩ? ነዊሕ ዓመት ኮይኑ። እወ፣ ብተዘዋዋሪ ዕድመ ኣብ መንጎ ግን ክንደይ ሓተካ ኣቋሪፅናዮ ሓሲበ። ከመይ ከ እንታይ ዓይነት ለውጢ ርኢኺ ኣለኺ? ከምቲ መጀመርታ ክትብገስዮ ከለኺ ዝነበርክዮን ኣብዚ ግዜ ዘለኽዮ ደረጃ የዕግበኪ ዶ? እወ፣ ከማይ ከም ሳሮን የዕግበኒ እዩ። ከምዚ ምሽ ግድን እዩ፣ ኣብ ስነ ጥበብ መኻልፍ ኣሎ። ኣብ መንጎ ትኾልፍ ገለ ትገድፎ፣ ካብ ስነ ጥበብ ትእለ፣ ተመሊስካ ናብቲ ስነ ጥበብ ትምለስ። መኻልፍሲ ዘሎ እዩ። ካብቲ ዝነበርኩ ቀያሕቲ ዕምባባ ኢለ ዝጅምር ክሳብ ሕጂ ግን ለውጥስ ግድን እዩ ኣሎ። ዝኾነ ክላሳት ወሲድኪ ነይርኪ ሳሪተይ? እወ፣ ናይ መምህር ኤፍሬም ካሕሳይ። ኣብ ክንደይ ናይ መዓስ ዝነበረት ማለት እዩ? 2022፣ 23። እሞ ከመይ ዓይነት ውፅኢት ኣብኡ ዝኾነ ማሲ እንታይ ዓይነት ለውጢ ርኢኽሉ? ብጣዕሚ ኣገዳሲ ዶ ትብልዮ ትምህርቲ? እዋ ብጣዕሚ። ትሰርሐሉ ኣለኺ ዶ ንስኺ? እዋ ይሰርሓሉ ኣለኹ። እዛ ውድድር ከመይ ይብድሃ ዲኺ ትብሊ ኣለኺ? ኣምላኽ ተፈቒድዎ ዶ ኣነ ዶ ኣይብል። ዘጋጥመኒ ብድሆታት ንስኺ ሰግርዮ ትብል። ግድን ከኣ እምበር። ፅቡቕ። የቐንየልና፣ ፅቡቕ ዕድል። Thank you። ሕራይ፣ ክቡራት ተኸታተልትና፣ ተወዳደርቲ ገና ኣብ ሌላ ምስ ነብሶም የላልዩና ኣለዉ። ንውድድር እውን ኣዝዮም ተዳልዮም ዘለዉ ከም ትርእይዎም ዘለኹም። ፋኒ፣ መጀመርያ ንተዓዘብትና ምስ ነብስኻ ተላልየልና። ሕራይ፣ መጀመርያ ሽመይ ፋኒኤል ቴድሮስ ይበሃል። ፋኒ ሓወይ፣ ኣብዚ ዓውዲ እዚ ካብ ትፅንበር ክንደይ ጌርካ ኣለኻ? መዓስ ተፀንቢርካ ኣብ ዓውዲ ስነ ጥበብ? ዓመትን 5 ወርሕን ገለ እየ ዝገብር ኣነ። ኣብ ትምህርቲ ኣለኻ ዲኻ? ብትምህርቲ ዲኻ ዋላ? እዎ። ምስ መን ትምሃር ኣለኻ? ምስ መምህር ኤፍሬም ካሕሳይ ወዲ ኳዳ። ወዲእኻ ዲኻ ዋላ ኣብ ትምህርቲ ኣለኻ ገና? ኖ ኖ፣ ተወዲኣ ብቐዳማይ። ተወዲኣ። እዎ። ኣይ፣ ጽቡቕ። እሞ ሕጂ እንታይ ክሰርሕ፣ እንታይ ከተርእየና መደብ ኣለካ? ድሕሪ ትምህርትስ ኣብ ስራሕ ክነጥፈሉ እየ ዶ ትብል ኣለኻ? እዎ፣ ብልክዕ። በዚ ሞያ እዚስ ኣብ ዝለዓለ ደረጃ ክበጽሕ እዩ ናይ ዕላማይ ማለት እቲ ቀዳማይ። እቲ ዝተምሃርኩሉ ገለገለስ ግድን ናብ ህዝቢሲ መሃሪ ኮይኑ ንክቕጽል። እቲ ዝተምሃርክዎ ንሰብ እናሓለፍኩ ኣነ ኸኣ እቲ ካብ መምህር ኤፍሬም ካሕሳይ ወዲ ኳዳ ዝተምሃርኮስ ብተግባር ኣብ መዓላ ክውዕል እየ ዝደሊ። ኣብዚ ዓመት እዚስ ገለ ነገር ክንርኢ ኢና ማለት እዩ። ሓድሽ ነገር። እወ፣ ምናልባት። ሕራይ ፋኒ፣ ሕጂ ንውድድር ኢኹም ትዳለዉ ዘለኹም። ውድድር ከመይ ተዳሊኻ ኣለኻ ናይ መድረኽ ድራማ? ዓቕሚ ነብሰይ ኣነ ተዳልየ እብል። ክዕወት እየ ዶ ትብል ኣለኻ? መወዳድርቲ ሓየልቲ እዮም። እዚኦም ዘለዉ እዮም። እሞ ኣይትፍትኖምን ኢኻ? ኖ ኖ፣ ንፈታተን ደሓን። ንፈታተን። ሕራይ እሞ፣ ፋኒ ሓወይ ጽቡቕ ዕድል። ክቡራት ተኸታተልትና፣ ሕጂ እውን ናብ ዝቕጽሉ ተወዳደርቲ ኢና ክንሰግር። ዓወተይ። ቤቲ ጂ፣ እንታይ ደኣ መዕጎርግር ኢልኪ ደኣ? እንታይ ኣብዚ ውድድር ክዕወት ኢልኪ ዲኺ መጺኺ? እንታይ ደኣ፣ ናይ ግድን ከኣ እምበር። ወዲእኺ ኢኺ? ወዲኤ። እዋ፣ እሞ ንገድፋ? መጀመርታ ምስ ክቡራት ተኸታተልትና ናይ ሌላ መደብ። ስመይ ቤትኤል ገብሩ ይበሃል። ዝነጥፈሉ ዓውዲ ድማ ናይ ድራማ እዩ። ክንደይ ዝኣክል ተመክሮ ኣለኪ ኣብ ማሳብቲ ናይ መድረኽ ድራማ? ካብ ዝጅምር 3 ዓመት ገይረ ኣለኹ። ኣብዚ ውሽጢ 3 ዓመት እንታይ ዓይነት ለውጢ ኣርኢኺ ኣለኹሞ? ኣነ ብነብሰይ ጽቡቕ ዝኾነ ለውጢ እየ ርእየ ድብል። ምክንያቱ ካብ ዓመት ናብ ዓመት ስኒ ሓድሽ ሓድሽ እናተምሃርካ ስለ ትኸይድ። ሕጂ ቤቲ ጂ ኣብ ክላስ፣ ብክላስ ዲኺ ተሰሪሕኺ መጺኺ ወይስ እቲ ውልቃዊ ጻዕሪ ኢኺ? ብኸመይ መንገዲ ኢኺ ናብዚ ኣርት መጺኺ ዘለኹ መጀመርያ? መጀመርታ እኳ ኣብ ናይ ጉጅለ ባህሊ እየ ጀሚረ። ዝኾነ ኣፍልጦ ገለ ኣይነበረንን። ኣብኡ ምስ ጀመርኩ ንእሽተይ ኣፍልጦ ካብኡ ሒዘ፣ ካብኡ ከዓ ኣብዚ ናይ መምህር ኤፍሬም ካሕሳይ ወዲ ኳዳ ከዓ ክላስ ወሲደ ማለት እዩ። እንተዘይተጋግየ እውን ኣብዛ ናይ ሎሚ ዓመት ዝነበረት ናይ መመረቕታ ድራማ ተሳታፊት ነይርኪ መስለኒ። እዋ፣ ነይረ። ከመይ እታ ካስት ጽብቕቲ ዶ? እዋ። እንታይ ዓይነት ብድሆታት ከ ተወዳዲርኪ ኢኺ ሒዝክያ ትኾኒ እቲ ከመይ እዩ? እዋ። ማሲ ብፍሉይ ንስኺ ትምረጸሉ መንገዲ ዝተፈጠረሉስ ሓያል ጻዕሪ ጌርኪ ኢኺ ማለት እዩ። እንታይ ደኣ ኣይገበርክን ድየ? እዋ፣ ገይረ። ከመይ ምስ ተዋሃብኪ እንታይ ተሰሚዕኪ? እታ ካስት ምስ ሓዝኪ ናይ መመረቕታ ድራማ ክተቕርቢ ምዃንኩም ምስ ፈለጥክሲ እንታይ ዓይነት ሓጎስ ተሰሚዕኪ? ማራ ደስ ኢለኒ ነይሩ። ምክንያቱ ማራ ድልየ ነይረ። ኣብዚ ናይ መመረቕታስ ኣብ ዝኾነ ነገርስ ግድን ክሳተፍ ኣለኒ ኢለ ሓሲበ ነይረ። ከም ሓሳብ ልብኻ ከኣ ሰሚርልኪ። እንሻላ ካብዛ ውድድር ከኣ ሓሳብ ልብኺ ሰምረልኪ ክኸውን ትዕወት ኣሜን። ትኾኒ። ሕራይ ክቡራት ተኸታተልትና፣ ከም እትርእይዎ ዘለኹም ሕጂ ተወዳደርትና ምስ ነብሶም እዮም ከላልዩና ጸኒሖም። ፕላስ ዝነጥፍዎ ዓውዲ ሓያል ዝኾነ ናይ መድረኽ ውድድር ክህልወና እዩ። ምሳና ጽንሑ ኢኹም። ክቡራት ተኸታተልትና፣ ከምዚ ኣቐዲምና ዝሓበርናኩም፣ ሕጂ ናብ ውድድር ገጽና ናብ ምኻድና ኢና። ሕጂ እንታይ ዓይነት ጻዕርታት ገይሮም ኣለዉ፣ ገለ ካብ ኣፎም ክንረኽቦ ክንፍትን ኢና። ሳሪተይ፣ እንታይ ዓይነት ጻዕርታት ጌርኩም ኣለኹም? ነዛ ውድድርሲ ግቡእ ጻዕርታት ጌርኩምላ ዲኹም? ዝግባእ ክብሪ ሂብኩም ኣለኹም ዶ? እዋ፣ መቸም ኣነ ከም ዝብሎስ ይብል፣ ጻዕሪ ገይረ ኣለኹ ይብል፣ ግን ተወዳደርትና ኣብ ውዑይ ስምዒት እዮም ዘለዉ። ሓደሽቲ ተመረቑ ናይ ኮርዳ እዮም። ሳስከ ይሕይልና ኸ ንፈርሕ ቆም። እንተ ደኣ ፈሪሕኩሞም ዶ መይስኩም ሓቀይ? እሞ ኣብዎም እንዶ ንወዳእ እንደዛ ፀወታ። እ? ከመይ እያ እዚኣ? ኣነፅሩልና እስከ እዞም መዛረቡ። ከምኡ እዩ። እዚ ሰላሕታ ወራር ዲ? ሰላሕታ ወራር ዶ ላላ ንበሎ። እምበር በዓል ፋኒ ሲ እንደ ዳን ኣብ መድረክ ንረአ ኢና ብቕዓትና። ኣዎ። በዓል ፋኒ ምውዳር ሲ ሓያል እዩ። ብሓፈሻ ኣብ መድረክ ክንርኢ ኢና ስራሕ። ግን ፈሪሖም ኣለዉ። እታ ፀቕጢ ሲ ናብኦም እያ ደላ ትመስል። ኣውፂኦም እምበር ኮይኖም ወላ ንሕና እውን ፈሪሕናዮም ኢና ዘለና ግና እሶም ነቲ ዝፈርሕዎ ኣውፂኦም እምበር ተፈራሪሕና ኢና ዘለና። ፅቡቅ ክቡራት ተኸታተልትና፣ ሕጂ ኸ ናብ ውድድርና ገፅና ክንከይድና እተን ቀዳመይቲ ወይ እተን ሓሳባት ናባኹም ክነብለን ክፍትን ኢና። ንስኹም ከዓ ኣብ ቦታ ኮመንት ከመይ ዓይነት ማሲ እቲ ዝግብኦ ብልክዕ መሲሎሞ ወይ ኮይኖሞ ኣለዉ ዶ? እንታይ ዓይነት ኣረኣእያ ኣለኩም? ኣብ ቦታ ኮመንት ትገድፉልና ብትሕትና ንሓትት። ሼር፣ ላይክ፣ ሰብስክራይብ ኣይትረስዑ። ሽበን ኢንተርቴይንመንት ንዓኹም የዘናግዑን፣ ይምህሩን ወይ ከዓ የዛንዩ ዝበለ መደባት ናባኹም ኣብ ምቕራብ ኣይትቁጠብን እያ። ንስኹም ከዓ ምትሕግጋዝኩም ኣይፈለየና። ቀዳመይቲ ሓሳብ እንታይ እያ ትኸውን? ሕጂ ደሓን ናብ ተወዳደርቲ ከነብለኩም ክቡራት ተኸታተልትና፣ ቅድሚኡ ግን ላይክ፣ ሼር፣ ሳብስክራይብ ኤንድ ኮመንት ኣይትረስዑ። ተኸታተልትና ከም እትርእይዎ ዘለኹም ውድድርና እንዳጀመረ እዩ። ብቀዳመይቲ ሓሳብ ክንህቦም ኢና። ተወዳደርትና ተዳሊኹም ዲኹም? ቅድሚኡ ግን ናይ ጉሩብኩም ኣስማት ክትህቡኒ ኢኹም። ጉሩብ እንታይ ኢኹም ኢልኩማ ዘለኹም? ክቡራት ተኸታተልትና፣ ጉሩብ ኣስማት ንምውፃእ ኣመኻኸር እዮም ዘለዉ። ሓያላት ጉሩብ እዮም ዝመስሉ ዘለዉ። ንሕና ከም ዝተማኸርናዮስ ጉጅለ ተበግሶ ኢልና ኣለና። ጉጅለ ተበግሶ። ገስጊሶም እዮም ዘለዉ ጉጅለ ተበግሶ። ካልኣይቲ ጉሩብ ዓወተይ እንታይ ኢሎም ኣለዉ? በዛ ፀጋሚ ዘለኹም እንታይ እታ ሽም ናትኩም እታ ናይ ጉሩብኩም? እዋ፣ ንሕና ደኣ ራእይ ናይ ኩሉ ክስኮነልና ስራ ኢልና ኣለና። ራእይ ቪኤስ መን እዮም እዞም? ተበግሶ። ተበግሶ። ራእይ። ጥር ኢሎም ናብ ራእይ በፂሖም ኣለዉ። እዚኦም ከይስዕሩ ሓያል እዩ ዘሎ ራእዮም ማለት እዩ። ተበግሶ እውን ተበጊሶም እዮም ዘለዉ። ድሕዞም ኣይክርከብን እዩ ከም ዝሪኦም ዘለኹ። እሞ ቀዳመይቲ ሓሳብ ከነውርዳ ኢና ክቡራት ተኸታተልትና። ሓደ ግዳም ሓደር ዝነበረ ሰብ ከመይ ጌርካ ናብ ስሩዕ ህይወቱ ትመልሶ ብድራማ ተርእዩና ኢኹም፣ ናይ መድረክ ድራማ። በሪሃትልኩም ድያ? ማስን ሓደ ግዳም ሓደር፣ ናብ ብቑዕ ኣካይዳ ማለት እዩ። ማስ ኩሉ ሰብ ሰብ ምዃኑ ብቑዕ እንዲ፣ ክስታ ክንገብሮ እቲ ሜንታሊቲ ናይቲ ኣብ ደገ ዘሎ ካብኡ ይፍለ ዘይኮነስ ብኸመይ ካብቲ ጌጋ መንገዲ ዝጓዓዞ ዘሎ ተኣሊስ ናብታ ትኽክለኛ ብትኽክል ኣብቲ ስሩዕ ህይወት ወይ ከዓ ሓደ ኣብነት ክኸውን እዩ ትብሎ ሰብ፣ ስሩዕ ኣካይዳ ወይ ስሩዕ ኣነባብራ ብኸመይ ናብኡ ናብታ መንገዲ ሳ ይመፅእ ናትኩም ስራሕ ክኸውን እዩ። እዛ ስራሕ እዚኣ ምስ ሰራሕኩማ ደያኑ ገለ የለውን ኣብዚ ብተዓዘብቲ እያ ትፍረድ። ደያኑ እቶም ወይ ከዓ እቶም ኦዲየንስ ዝመሰጦም ግሩፕ፣ ኣብ ቦታ ኮመንት ክገድፉ እዮም ማለት እዩ። እሶም እዮም ክፈርዱኹም ናብ ተዓዘብቲ እያ ማለት እዩ። ንዕኦም ተመሲጥኩሞም እቶም ዝመሰጥኩሞም ብድምፂ ናይ ህዝቢ ኢኹም ትፍረዱ ማለት እዩ። ንስኹም ስራሕኩም እንታይ እያ? ብኸመይ ንስኺ ክትኮን ትኽእል እታ ኣረዳኢት ወይ ተረዳኢት? ኣብዚኣ ኣምፂእኹም ግን ንሓደ፣ ካብ ትኽክል መንገዲ ወፂኡ ዘሎ ሰብ ብኸመይ ናብታ ብቑዕ ህይወት ትመልሶ? እዚኣ ናትኩም ስራሕ እያ ብመልክዕ ድራማቲክ ኣብዚ ሓፃር ግዜ ካባኹም ክንፅበ ኢና ማለት እዩ። ብኩሉ ነገር ማለት እዩ። ኣብዚ ኣልባሳት ቀሪብናልኩም ኣለና። ንዐን ይበቃ እንበለና ማስተን በዚአን ኣብዛ ተቐሪበን ዘለዋ ኣብዛ ዝሓፀረት ግዜ ፅቡቕ ስራሕ ክተቕርቡ ኣለኩም ማለት እዩ። ተዓዘብትስ ባዕልኹም ኢኹም ትምስሉ፣ ንሕና ዝኾነ ዝዛረብ የብልና ማለት እዩ። ርዱእ? እሞ ፅቡቕ ዕድል። ክቡራት ተኸታተልትና፣ ኣየኹም እዚኣ ፍርዲ ግን ናባኹም እያ። ኮመንት ኣብ ታሕቲ ግደፉልና ኢኹም። ሽበን ኢንተርቴይንመንት። ክቡራት ተኸታተልትና፣ ፅቡቕ ዕድል እናተመነና፣ ንስኹም ከዓ፣ ምትሕግጋዝኩም ኣይፈለየና። እዚኣ መደብ እዚኣ ብኣኹም ናባኹምን እያ። ብኣኹም ተጀሚራ ብኣኹም እያ ትዛዘም። ክቡራት ተኸታተልትና፣ ምክትታልኩም ኣይፈለየና። ቴንክ ዩ። ፅቡቕ ዕድል ጀማ። እሞ ክቡራት ተኸታተልትና፣ ሽበን ኢንተርቴይንመንት እሞ ከም እትሪእዎም ዘለኹም ሕጂ ተወዳደርትና ናብ መድረክ እንዳኣተው እዮም። ዓወተይ። ሕራይ ዝኸበርኩም ተኸታተልትና፣ እዛ፣ ኣቐዲምና ዝሓበርናኩም መደብ ብኣኹም ናባኹም እያ ትካየድ። መሳጥነት ተለዋ፣ ምርጫኹም እዛ መደብ እዚኣ ክትከውን ብትሕትና እናተላበና፣ እተው ተወዳደርቲ። ከመይ ኣሎ ምድላዋት? ብጣዕሚ ፅቡቕ። ቁሩብ ፍርሒ። ከመይ ኣለ? ፈሪሐ ትብል ኣላ ቤቲ። ናብ ስቴጅ ምስ ኣተወት ደሓን ክትሪኣ። እሞ ጽቡቕ ዕድል ዝኸበርኩም ተኸታተልትና፣ ብሩኽ ናይ ምክትታል ግዜ ይግበረልኩም። ጽቡቕ ዕድል ጀማ። እሞ ተወዳደርትና ጽቡቕ ዕድል። ምሳኻ ዶ ኮፍ ክብል? ይከኣል እዩ፣ ግን ሕቶ ዘይትፈቱ ተኾንኪ። መን ሽምካ? ግዳም ሓደር። ሕቶ ከም ዘይፈቱ ግን ነጊረኪ ጸኒሐ። ንምንታይ ከምዚ መሪጽካ? እዚ ስለ ዝኾነ ገዛ። ዋ።